ቤተሰብ መጀመሪያ እንኳዕ ናብ ዒጋማት ዩቲዩብ ቻናል ብድሓን መጻኹም ከብትፈቱ ሓደሽቲ ዝኾንኩም ላይክ እና ሰብስክራይብ ምግባር ኣይትረስዑ። ናይ ሎማዓንቲ ቱቶርያ እንሪኦ ማለት እዩ ኢቭን ኤንድ ኦድ ናምበር ኣብ ሲ ፕላስ ፕላስ ፕሮግራሚንግ ናምበር ማለት እዩ ዝኾነ ቁፅሪ ባይ ሳምፕል ቴክን ገርና ኢቭን ዲ ኦድ ብምፍላይ ይኣክል ማለት እዩ። ስለዚ ኣብዚ ዝለኩም ኤግዛምፕል ኣብዚ ኢንት ናምበር 5 ነኝና ማለት እዩ ብድሕሪኡ ከዓ b ኢኳልስ 50 ማለት እዩ። ስለዚ እዚኦም ባይ ሳምፕል ቴክን ካብኡ ኦድ ኢቭን ናምበር ምዃኑ ዘምፀልና ማለት እዩ። ስለዚ እዚራ ክንገብሮ እሞ ክሬትም ከዚ 5 ታዩ ኦድ ናምበር 50 ከዓ ኢቭን ናምበር ማለት እዩ። እዚኦም ኦድና ኢቭን ናምበር ምፅና ኣሎ ማለት እዩ። እዚ ንምስራሕ ክንገብር ማለት እዩ ቀጥታ ፕሮግራም ንኸድ እሞ እዚ ዲሊት ንብሎ እሞ ዲሊት ከዛ እዚኣ ታለምስኩም ኤኒ ነምበር ኣብዛ በዚኣ ደብል ኮሜንት ተጠቒመ ኤኒ ነምበር ኤን ዲቫይድ ባይ 2 ዊዝ ዜሮ ሪማይንደር ዘ ነምበር ኢዝ ኢቭን ዝኾነ ቁፅርስ ብክልተ ተኻፊሉ ዜሮ ሪማይንደር ተልይዎ ኢቭን ማለት እዩ። ስለዝኾነ ከዓ ተኾንሎ ኦድ ማለት እዩ። ስለዚ ኣብዚ ኢንት ኢላ ማለት እዩ ኤን ኢኳልስ ቱ 5 ኤቭሪ ሲ ፕላስ ፕላስ ፕሮግራሚንግ ኢንድስ ዊዝ ሴሚኮሎን ማለት እዩ። ካብኡ እንታይ ይጥቀም ማለት እዩ ኢፍ ስቴትመንት ማለት እዩ። ኢፍ ስቴትመንት ብራኬት ማለት እዩ ኤን ሞጁል ኤን ክካፈል ለክልተ ዊዝ ዜሮ ሪማይንደር ተኾንሎ ማለት እዩ ኢቭን ናምበር አንለስ ኢቭን ናምበር እሺ አንለስ እሺ አንለስ ኦድ ማለት እዩ። ቀፂለ ከዓ ኢንት ቢ ኢዝ ኢኳልስ ቱ 50 ተልዮ ኢፍ ማለት እዩ ኢፍ ስቴትመንት ተጠቒመ ኢፍ ስቴትመንት ብራኬት ደግሞ ቢ ሞጁል 2 ዊዝ ዜሮ ሪማይንደር ሲአውቱ ኢቭን አንለስ ተዘይኮይኑ ግን ኤልስ ኢለ ማለት እዩ ተዘይኮይኑ ኦድ ነምበር ማለት እዩ። ስለዚ ራን ከገብር ነው ራን እሺ ሪድ ዲክላሬሽን ኦፍ ኢንት ኤን እሺ ነምበር 5 ነምበር 9 ነምበር 5 ነምበር 5 ነምበር 9 ኦኬ ሪድ ኦኬ ተሻለ ዲክላሬ ስለዚ ወላ እዚ ኮድ ደግሞ እሺ ዲሊት እሺ 9 ነምበር 9 ቀፂሉ እሺ አጀብ ኢንት ኤን ኢኳልስ 5 ማለት እዩ 5 ክፍል 2 ዊዝ ዜሮ ሪማይንደር ተኾኑ ኢቭን ተዘይኮነ ከዓ ተኾኑ ማለት እዩ ኦድ ናምበር ማለት እዩ። ኣብዚ ከዓ ኢንት ቢ ኢኳልስ 50 ኢፍ 50 ክፍል 2 ዜሮ ሪማይንደር ተኾኑ ኢቭን ናምበር አንለስ ተዘይኮነ ከዓ ኦድ ናምበር ማለት ስለዚ ከዚያን ክንገብር እሞ ፋይል ነምና እዚኣ ባይዘው ኢቭን ኦድ ሲፒፒ ማለት እዩ። እሺ ራን ንገብር እሞ ከዛ አውትፑትና እንታይ ክመፅእ ማለት እዩ ነምበር 5 ነምበር 5 ኦድ ናምበር እዩ ቢ ከዓ ብ50 ዝብለና ከዓ እንታይ ኢቭን ናምበር ማለት እዩ። ስለዚ ከምዚ ገርና ምስራሕ ንኽእል ኢና ማለት እዩ። ቫልዩ ንቀያር ንኽእል ኢና ለምሳሌ እዚ ማለት እዩ ካልእ ይበሃል እዚ ከዚ 99 ተልዮ 99 ተልዮ ማለት እዩ ክመፅእ ፍሬሽ ንገብሮ እሞ ፍሬሽ ተልዮ ቀየርና ማለት አውትፑትና ኦድ ናምበር ማለት ኩልቲኡ ኦድ ናምበር ማለት ነው። 5 ግን ኦድ ናምበር እዩ 99 ግን እንታይ ኦድ ናምበር እዩ ማለት እዩ። መጀመሪያ ግን ከሪአኩም መጀመሪያ ግን ማለት 5 ትብል ለምሳሌ ክንደይ ክምስልኩም እሺ 5 ፈላኩ 5 ተልዮ ማለት እዩ
تازي even number ማለት refresh كورما وزي لو تقنصي refresh يعني فازي even number ማለት حموشتي متي even number يو نبدأ حاجة كع حموشتي متي عشان عندك هذا ينتهي odd number ማለት ስለዚህ ታና መጀመሪያ ንቆራሙ መጀመሪያ ሓሙሽተና እዚኣ ከዓ 50 ማለት ስለዚ ኣያኹም እኳ ትኽእሊኹም ማለት እዩ ከምዚ ገ ሪፍሬሽ ስለዚ እንታይ እዩ ሳምፕል ቴከን ዝኾነ ቁፅሪ ባይ ዲፎልት ኮል ገበርና ኣውትፑትና ኢቭንና ኦድ ነምበር ምርካብ ንኽእልና ማለት እዩ ዝኾነ ቁፅሪ ንእቱ እሞ ካብ ኬይቦርድና ዝኾነ ቁፅሪ ንምስእተና እቲ ቁፅሪ ኢቭን ድዩ ኦድ ድዩ ከምዚ ገ ሰርሑ የውፅአና ማለት እዩ ስለዚ ሓሳብ ተልይኩም ኣብ ኮሜንት ሴክሽን ኣስተያየት ምፅሓፍ ትኽእሉ ኢኹም ማለት እዩ ላይክ እና ሰብስክራይብ ከዓ ምግባር ኣይትረስዑ ኣፃሊ ማለት እዩ ብኻሊእ ፕሮግራም ስካብ ነራኸብ ሓንፅንሑ ክይፈቱ ማለት እዩ